በአምጣነ ጽልመታ ከማሁ ብርሃና። እስመ አንተ ፈጠርከ ኵልያትየ እግዚኦ። ሃሌሉያ። ቁሙ አድምዑ ወንጌለ ቅዱሰ ዜናሁ። ለእግዚእነ ወመድኃኒነ ኢየሱስ ክርስቶስ። ቅዱስ በአማን ዘሰበከ ዮሐንስ ቃለ ወልደ እግዚአብሔር። ስብሐት ለከ ክርስቶስ እግዚእየ አምላክየ። ኩሎ ጊዜ፣ ኩሉ ግዜ መሓረና፣ ኩሉ ግዜ ድማ ይቕረ በለልና፣ ብወንጌልካ ምርሓና፣ ብሓይልኻ ደግፈና፣ ግብርና ሓዲግካ ተዓረቐና፣ ከም ምሕረትካ እምበር ከም በደልና ኣይትኺደና፣ ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና ንበል። ኣቡነ ዘበሰማያት ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና። ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣክ ሰላምታ ሰላም ብሕሊናኺ ድንግል፣ ብስጋኺ እውን ድንግል፣ ኣደ እግዚኣብሔር ጸባኦት ጎይታ ሰራዊት ሰላም ለኪ እብለኩ። ንስኺ ካብ ኣንስቲ ብርኽቲ ኢኺ። በረኸት ስጋኺ ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ። ኦ ፍስሕቲ ደስ በልኪ፣ ሓጢኣትና ኣስተስርይልና፣ ፍትው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ንኣብ ወንጌለ መንግስት፣ መንግስተ ወጽድቆ ዘአውፍየነ ኣውፈይኩከ። መንግስተ ሰማያት ቀሪባ ኣላ እሞ እመኑን ተነስሑን። እዚ ቃል እዚ ናይ ጎይታናን መድሓኒናን ኢየሱስ ክርስቶስ እዩ። ንክብረ መንግስቱ ንዘለኣለም ዓለም ክብርን ምስጋናን ንዕኡ ይኹን። ወንጌለ ዮሃንስ ምዕራፍ 12 ካብ ቁጽሪ 35 ክሳብ 43። ሽዑ ኢየሱስ፣ "ገና ንቁሩብ መዓልቲ ብርሃን ኣብ ማእከልኩም ኣሎ። ጸልማት ከየርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑ ብርሃን ከለኩም ብብርሃን እመኑ" በሎም። ኢየሱስ እዚ ተዛሪቡ ካባታቶም ከይዱ ተሓብአ። እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱስ፣ እቲ ነቢይ ኢሳይያስ፣ "ጎይታይ፣ ንምስክርናኸ መን ኣመኖ? ቅልጽም እግዚኣብሔርሲ ንመን ተጋህደ?" ዝበሎ ቃል ምእንቲ ክፍጸም ብኡ ኣይኣመኑን። ድማ ኢሳይያስ ከም ብሓድሽ፣ "በዒንቶም ከይርእዩ ብልቦም እውን ከየስተውዕሉ ከይምለሱን ኣነ ኸኣ ከይምሕሮምንሲ ኣዒንቶም ኣዒንቶም ኣዕቆረ፣ ልቦም እውን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ኢሳይያስ ክብረቱ ርእዩ ብዛዕባኡ ምስ ተዛረበ እዚ በለ። ምስናይዚ ግና ብዙሓት ካብ መኳንንቲ ብኡ ኣመኑ። ግናኸ ካብ ናይ ኣምላክ ክብርስ ናይ ሰብ ክብሪ ኣብሊጾም ስለ ዝፈተዉ፣ ካብ ቤት ጸሎት ምእንቲ ኸይሰጉዎም ብሰሪ ፈሪሳውያን ኣየግሃዱን። ብወዲ ዝኣምን ናይ ዘለኣለም ህይወት ኣለዎ። ንኣምን ቃለ ቅዱስ ወንጌል። መጽሓፈ ኪዳን ዘነገሮሙ እግዚእነ ወአምላክነ መድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታን እምቅድመ ዕርገቱ ውስተ ሰማይ በረከተ ጸጋሁ ወሀብተ ረድኤቱ የሀሉ ምስለ ኩልነ ህዝበ ክርስቲያን ለዓለመ ዓለም። ቅዱስ ቅዱስ ወተሰቅለ ዲበ ዕፀ መስቀል ተሣሃለነ እግዚኦ። ቅዱስ ቅዱስ ኃያል ቅዱስ ሕያው ዘይመውት ዘተንሥአ እሙታን ኣሣልስት ስብሐት ውስተ ሰማያት ወነበረ በየማነ አቡሁ ዳግመ ይኰንን ሕያዋነ ወሙታነ ተሣሃለነ እግዚኦ። ስብሐት ለአብ፣ ስብሐት ለወልድ፣ ስብሐት ለመንፈስ ቅዱስ። ይእዜኒ ወዘልፈኒ ለዓለም ዓለም አሜን ወአሜን። ለይኩን፣ ለይኩን። ቅዱስ ቅዱስ እግዚአብሔር ሕያው ዘዘላለነ። ጸጋሁ ለእግዚአብሔር የሃሉ ምስሌክሙ። ምስለ መንፈስከ። አእኩትዎ ለአምላክኩም። ርቱዕ ይደሉ። መድሓን ነፍስናን ዝኾንካን ዘይትልወጥ ንኣኻ ንኣብ መሰረት ጥበባትን ዓቃቢ ኣልባብናን ዕልብናን ኣዘብራህኻልና። ጸልማት ሕልና ርሒቃ ብናትካ ኣእምሮ ዝኸለልካና ንስኻ ኢኻ። ነቲ ንጥፍኣት ተወፈየ ናይ ጥንቲ ሰብ መስቀል ወርድኻ ኣድሓንካዮ። ብዘይጠፍእ ከዓ ደስካዮ ብትእዛዝካ ድማ ስሕተታት ጠፍአ። ነቲ ትጠፍእ ዘለኻዮ ብሞት ወድኻ እውን ተበጀኻዮ። ኦ ጐይታ፣ ምእንቲ እዚ ንሕና ባሮትካ ነመስግነካ ኣሎና። ንሴብሐከ እግዚኦ። ኦ ጐይታ፣ ንውድሰካ ኣሎና። ሊቃነ መላእክቲ ብዘይቋረጽ ምስጋና ማህሌት ኩሉ ሳዕ ዘመስግኑኻ ኢኻ። ጐይታ ዘኣጋእዝቲ ብኣኰቴትን ማህሌትን ኩሉ ሳዕ ዘመስግኑኻ ናይ ክብሪ ምስጋና እዩ። ቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምጽሓን ዝለኣካ ኢኻ። ዓለም ከይተፈጥረ ምሳኻ ህልው ዝኾነ፣ እወ፣ እቲ ባህሪ ሰብ ንምድሓን ስጋ እተገልጸ ቃል ካብ ኣርዑት ሓጢኣት ሓራ ዘውጽኣና ወድኻን ፍቑርካን ጐይታና ኢየሱስ ክርስቶስ እዩ። ስለዚ ጐይታ ንሕና ባሮትካ ንውድሰካ ኣሎና። እግዚኦ። ኦ ወሃቢ ህይወት ጐይታ፣ ንዓኻ ካብ ማዕሙቕ ልብና ንሳልሳይ ግዜ ውዳሴ ነቕርበልካ ኣለና። ነፍሲ ትሑታት ዝርኢ፣ ንጭኑቕ መንፈስ ሸለል ዘይበለ፣ ነቶም እተሰዱ ዝቕበሎምን ዝረድኦምን፣ ነቶም ረግረግ ሓጢኣት ተዋሒጦም ዝሳቐዩ መድሓኒ፣ ንጥሙያት ዝሓሊ፣ ንግፉዓት ዝብቀለሎም፣ ዓርኪ ምእመናን፣ ንጻድቃን ዝምስክረሎም፣ ንንጹሃን ማደሪኦም፣ ብጽድቂ ንዝጽውዕዎ ሰማዒ፣ ንመበለት ቀዳን ዘኽታማት ዝኣሊ፣ ነታ ኣብ ምራር ምስጋና እምነትን ጉባኤ መንፈስን ኣብ ጸጋን ሓይልን ክትከውን ተኸልያ ቤተ ክርስቲያን ቅኑዕ መራሒ ዝህብ፣ ኦ ጐይታ፣ ከይዕረፍና ኩሉ ሳዕ ንኣኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና። ብኣኻ ብፍቕሪ ወድኻን ጐይታና ኢየሱስን ብኡ ምስጋናን ጽንዓቱን ዘለካ ንዘለኣለም ዓለም። በእንቲኣከ ወበእንተ ፍቁር ወልድከ እግዚእነ ኢየሱስ ዘቦቱ ለክሙ ስብሐት ይእዜ ለዓለመ ዓለም። ኣሜን። ስብሐት ለአብ ስብሐት ደሎ ስብሐት ለወልድ ለዘፈወሰነ እምጽኑዕ ሕማም። ደሎ ስብሐት ለመንፈስ ቅዱስ ለዘሐወጸነ እምአርያም። ደሎ ኣሜን ይበሉ መላእክተ ሰማይ በኪዳነ ቃሉ ሥሉስ በአካሉ በአማኑኤል ስሙ ብማርያም ወላዲቱ ይለመነና። መሓሪ ኣምላኽ መሓረና፣ ይቕረ በሃሊ ኣምላኽ ይቕረ በለልና። ሰዓት መዓልቲ ዝባረካልና ቅዱስ እግዚኣብሔር ኣምላኽና፣ ሰዓት እዛ ምሸት እዚኣን ሰዓት እዛ ለይቲ እዚኣን ድማ ባርኸልና። ሰላም ኣውዒልካና ኢኻ እሞ ነመስግነካ። ሰላም ከተሕድረና ድማ ንልምነካ። መዓልና ሰላም ከም ዝገበርካ፣ ምሕዳርና ድማ ሰላም ግበረልና። ኣብ ኩሉ ትናና እግዚኣብሔር ኣምላኽና ንስኻ ምሳና ኩን፣ ኣይትፈለየና። ነዚ ንዓለምና ከቢድዋ ዘሎ ሕማም ድማ ንስኻ ርሕቐልና። ነዚ ንሪኦ ንሰምዖ ዘለና ውግእን ወረ ውግእን ድማ እግዚኣብሔር ኣምላኽና ንስኻ ኣቑርረልና፣ ሰላም ኣውጀልና፣ ይኣኽለኩም በለልና። ንኹሎም ዝሞቱ መንግስትኻ ኣውርሰልና፣ ንኹሎም ዝቖሰሉ፣ ንኹሎም ዝሓመሙ ድማ እግዚኣብሔር ኣምላኽና ንስኻ ብዓይኒ ምሕረትካ ጠምተና፣ ንዝዓረፉ ድማ መንግስትኻ ኣውርሰልና፣ ሕዙናን ኣጸናንዓልና፣ ጠምዮም ጸሚኦም ዘለዉ ንስዓልና፣ ብስጋ ብነፍሲ እተኣስሩ ፍትሓልና፣ ፋሕ ዝበሉ ኣክበልና፣ ኣብ ጸበባ ንዘለዉ ድማ መሰረ ፍጠረሎም። ብሕማም ይኹን በዚ ውግእን ወረ ውግእን እግዚኣብሔር ኣምላኽና ናብራ ልዕሊ ዓቕሞም ዝኾኖም ቤት ዘይብሎም ብዙሓት ኣለዉ። ቤቶም ዝዓነዎም ብዙሓት ኣለዉ። መጸግዒ ዘይብሎም ብዙሓት ኣለዉ። እሞ እግዚኣብሔር ኣምላኽና ንኹሎም ብጽሓልና፣ ንኹሎም ኢድካ ኢድ በረኸት ዘርግሓሎም፣ ንኹሎም ድማ እግዚኣብሔር ኣምላኽና ከከምቲ ዘድልዮም ገርካ ክትምግቦም ንዓኻ ንኹሉ ዘለካ፣ ንዓኻ ንኹሉ ናይ በረኸት ኣምላኽ ንልምን። ስለቶም ዘይብሎም ንልምነካ ኣለና። ስለቶም ዘይብሎም ንልምነካ ኣለና። ስለቶም ዘይብሎም ንልምነካ ኣለና። ንዝሃብካና ድማ ነመስግነካ ኣሎና። ካብ ኣዴና ቅድስት ድንግል ማርያም በረኸት ረድኤት ክፈለና፣ ብኢድ መላእኽትኻ ሓልወና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽውዓካ ኣለና። ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። እግዝእትየ ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕልናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ፣ እግዚኣብሔር ምሳኺ እዩ። ኦ ፍስህቲ፣ ደስ ይበልኪ፣ ሓጢኣትና ክሰርየልና፣ ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ከመይ ኣምሲኹም? እግዚኣብሔር ይመስገን። ኩልኹም ኣብ ተፈላለየ ቦታ ኾንኩም ኣቦታትን ኣዴታትን ኣሕዋትን ኣሓትን ነዚ ናይ ሰርክ ናይ ምሸት ጸሎተ ምህልላ ሓሚርኩምና ዘምሰኹም ከመይ ቀኒኹም? እቲ ፍጹም ዝኾነ ሰላም እግዚኣብሔር ኣምላኽና ኣብ ዘዘለኹሞ ንዓኻትኩም ይኹን። እግዚኣብሔር ኣምላኽና ኣብ ዕድሜና እዛ መዓልቲ እዚኣን እዛ ሰዓት እዚኣን ዝወሰኸና፣ ከምኡ ነታ ዝሃበና ሰዓትን መዓልትን ድማ ኣብ ዘዘለናዮ ኮይንና ንጸሎት፣ ንምህልላ፣ ንምስጋና ክንነቅሕ፣ ነቲ ዝሃበና ግዜ ንዕኡ ክንልምነሉ፣ ንዕኡ ከነመስግነሉ ስለ ዝገበረና ኣምላኽና ክብርን ምስጋናን ንዕኡ ይኹን። ኩሉ ዝተማህለልናዮ ምህልላ፣ ዝጸለናዮ ጸሎት ድማ እግዚኣብሔር ኣምላኽና ሰሚዑ፣ ሓጢኣትና ዝድምስስ፣ ስጋና ዝፍውስ፣ መዓት ዘቑርር፣ ምሕረት ዘውርድ ክገብረልና ድማ ሰናይ ፍቓዱ ይኹነልና። ኣቐድም ኣቢልና ወንጌል ዮሃንስ ምዕራፍ 12 ካብ ፍቕዲ 35 ክሳብ 43 ዘሎ ኣንቢብና ነይርና። ደጊመ ካልኣይ ከንብቦ እየ። ሽዑ ኢየሱስ፣ "ገና ንቁሩብ መዓልቲ ብርሃን ኣብ ማእኸልኩም ኣሎ። ጸልማት ከየርከበኩም ብርሃን ከለኩም ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን እዩ። ደቂ ብርሃን ምእንቲ ክትኮኑስ ብርሃን ከለኩም ብብርሃን እመኑ" በሎም። ኢየሱስ እዚ ተዛሪቡ ካባታቶም ከይዱ ተሓብአ። እዚ ክንድዚ ዝኣክል ተኣምራት እኳ ኣብ ቅድሚኦም እናገበረ ክነሱስ፣ እቲ ነቢይ ኢሳይያስ፣ "ጎይታይ፣ ንምስክርናኸ መን ኣመኖ? ቅልጽም እግዚኣብሔርሲ ንመን ተጋህደ?" ዝበሎ ቃል ምእንቲ ክፍጸም ብእኡ ኣይኣመኑን። ድማ ኢሳይያስ፣ "ከም ብሓድሽ በዒንቶም ከይርእዩ፣ ብልቦም እውን ከየስተውዕሉ፣ ከይምለሱን ኣነ ኸኣ ከይምሕሮምሲ ኣዒንቶም ኣቖረ፣ ልቦም እውን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ።" ኢሳይያስ ክብረቱ ርእዩ ብዛዕባኡ ምስ ተዛረበ እዚ በለ። ምስናይዚ ግና ብዙሓት ካብ መኳንንቲ ብኡ ኣመኑ። ግናኸ ካብ ናይ ኣምላክ ክብርስ ናይ ሰብ ክብሪ ኣብሊጾም ስለ ዝፈተዉ፣ ካብ ቤት ጸሎት ምእንቲ ከይሰጉዎም ብሰሪ ፈሪሳውያን ኣየግሃዱን። ብወዲ ዝኣምን ናይ ዘለኣለም ህይወት ኣለዎ። ከም ፍቓድ እግዚኣብሔር ኣምላኽና እምበኣር፣ ናይ ሕጂ መዛረቢት ኣርእስትና ካብዛ ዘንበብናያ ምዕራፍ ቁጽሪ 35፣ "ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርከበኩም ብብርሃን ተመላለሱ።" ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርከበኩም ብብርሃን ተመላለሱ። እዚ ቃል እዚ እቲ ጎይታ ቃል ዝኾነ፣ ብባህሪኡ ድማ ብርሃን ዝኾነ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ዝተዛረቦ ቃል እዩ። ሽዑ ነቶም ዝነበሩ፣ ሎሚ ድማ ነዞም ዘለና ቃሉ ይዛረበና ኣሎ። ምኽንያቱ እዚ ቃል ሰብ ኣይኮነን። ሰማይን ምድርን ክሓልፍ እዩ፣ ቃለይ ግና ኣይክሓልፍን እዩ ስለ ዝበለ፣ እቲ ቅድሚ 2000 ዓመት ዝተዛረቦ ሕጂ እውን ህያውን መስለጥን ኮይኑ ድማ ንዓና ይዛረበና ኣሎ። ብርሃን ኣብ ማእኸልኩም ኣሎ እሞ፣ ጸልማት ከይረከበኩም ብብርሃን ተመላለሱ። ጉዕዞ ናይ ብርሃን ጽቡቕ እዩ። ናበይ ከም እትኸይድ፣ ኣበይ እውን ከም እተዕርፍ ትፈልጥ ኢኻ። ኣብ ብርሃን ዘይብሉ ጉዕዞ ጸልማት ግና ናበይ ከም እትኸይድ ኣይትፈልጥን፣ እንታይ ከም ትገብር እውን ኣይትፈልጥን፣ ኣበይ ከም እተዕርፍ፣ ኣበይ ከም እትዓልብ እውን ኣይትፈልጥን ኢኻ። እሞ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ጉዕዞና ኣብዚ ምስኡ ምእንቲ ክኸውን፣ መወዳእታና ድማ ምዕራፍና ኣብ የማኑ ምእንቲ ክኸውን፣ ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርከበኩም ብብርሃን ተመላለሱ። እዛ ሰዓት እዚኣ፣ እዛ ዕለት እዚኣ፣ ኣነን ንስኻትኩምን እንተተጠቒምናላ፣ ንዓይ ንዓኹም እንታይ እያ? ብርሃን እያ። ብርሃን ምዃና ተረዲእና፣ ኣብ ማእኸል ብርሃን ከም ዘለና ፈሊጥና፣ ጸልማት ከየርከበና ከሎ ግና ብብርሃን ክንመላለሰላ ይግብኣና። ስራሕ ብርሃን ኩሉ እንታይ እዩ? ቅኑዕ እዩ፣ ሰላም እዩ፣ ፍረ ጽድቂ እዩ፣ እግዚኣብሔር ድማ ዝኸብረሉ እዩ። እስመ ዘእኩይ ምግባሩ ይጸልእ ብርሃነ። ሕማቕ ዝገብር፣ ሓጢኣት ዝገብር፣ እከይ ዝገብር እንታይ ይጸልእ? ብርሃን ይጸልእ። ስለምንታይ? እቲ ግብሩ ምእንቲ ኸይግለጽ። እቲ ጽቡቕ ዝገብር፣ እቲ ጽድቂ ዝገብር ግና ብርሃን እዩ ዝደሊ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዞም ጐይታናን ኣምላኽናን መድሓኒናን ኢየሱስ ክርስቶስ ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርከበኩም ብብርሃን ተመላለሱ ዝበሎም ኣብቲ እዋን እቲ፣ ነዚ ቃል እዚ ሰሚዖም ተጠቂሞምሉ ዶ? ኣይተጠቕምሉን። ደቂ ብርሃን ክኾኑ ይደለዩን፣ ነቲ ብርሃን ዝኾነ ክኣምኑ ይደለዩን፣ ነቲ ብርሃን ዝኾነ ድማ ክስዕቡ ኣይደለዩን። ቅድሚ ጐይታ ምውላዱ፣ ቅድሚ 700 ዓመት ኣቢሉ ግና፣ ካብቶም ዓበይቲ ነቢያት፣ ነቢይ ኢሳይያስ ወዲ ኣሞጽ፣ ስለዚ እንታይ ኢሉ ነይሩ? እዚ ክንዲ እዚ ዝኣክል ተኣምራት ከኣ ኣብ ቅድሚኦም እናገበረ ክነሱስ፣ ነቢይ ኢሳይያስ፣ "ጐይታይ፣ ንምስክርናኸ መን ኣመኖ? ቅልጽም እግዚኣብሔርከ ንመን ተጋህደሉ?" ዝበሎ ቃል ምእንቲ ክፍጸምሲ፣ ብእኡ ኣይኣመኑን። ካብ ዘይምእማን የድሕነና። ካብ ኣሚንካ ዘይምክታል ድማ የድሕነና። ምኽንያቱ እቲ ብርሃን ዝኾነ ባዕሉ፣ ቁሩብ መዓልቲ ብርሃን ኣለኩም እሞ፣ ጸልማት ከየርከበኩም ከሎሲ፣ ብብርሃን ተመላለሱ ክብሎም ከሎ፣ እምቢ ስለ ዝበሉ፣ ብእኡ ስለ ዘይኣመኑ፣ ነቢይ ኢሳይያስ እዩ ስለዚኣቶም ተዛሪቡ። ደጊሙ ድማ እንታይ ኢሉ? ኢሳይያስ ድማ፣ ከም ብሓድሽሲ በዒንቶም ከይርእዩ፣ ብልቦም እውን ከየስተውዕሉ፣ ከይምለሱን ኣነ ኸኣ ከይምሕሮምንሲ፣ ኣዒንቶም ኣዖረ፣ ልቦም እውን ኣትረረ ኢሉ እዩ እሞ፣ ስለዚ ምእማን ሰኣኑ። ካብ ዑረት ልብን ካብ ዑረት ኣዒንትን ካብ ዘይምስትውዓል ልብን ካብ ሰሚዕኻ ዘይምለስን ዘይምምላስን ይምሓረና። ኣቦታት፣ ኣዴታት፣ ኣሕዋት፣ ኣሓት፣ እዚ ታሪኽ ኣይኮነን፣ ህያው ቃል እዩ። እቶም ዝሓለፉ ኣይኮናን ሕጂ ንወቅስ ዘለና። ንሕና ከይንውቀስ ግና ኣበይ ምህላውና ክንፈልጥ ይግብኣና። እዚ ሎሚ ነቢይ ኢሳይያስ፣ በዒንቶም ከይርእዩ ብልቦም እውን ከየስተውዕሉ ዝብሎ ዘሎ፣ ሎሚ ኣዒንትና ዕውር፣ ልብና ድማ ደንቂሩ ከይህሉ፣ ምምላስ ከይንኣቢ፣ ተመሊስና ምሕረት ድማ ከይንስእን፣ ኣዒንቶም ዓቖረ፣ ልቦም እውን ኣትረረ ዝብል ዘሎ፣ ሎሚ ኣዒንተይ ኣዒንትኹም፣ ልበይ ልብኹም ከመይ ኣሎ? ሎሚ ኣዒንትና ብሩህ፣ ልብና ድማ ዘስተውዕል እንተ ደኣ ኮይኑ፣ ኣብ ብርሃን ኢና ዘለና፣ ብብርሃን ኢና ድማ ንመላለስ ዘለና። የዒንትና የዒንቲ መንፈስ ተዓዊሩ፣ ልብና መንፈሳዊ ልቢ ድማ ዘየስተውዕል እንተ ደኣ ኮይኑ፣ እዚ ወቐሳ እዚ ንመን እዩ እንተ ደኣ ኢልና፣ ንዓይ ንዓኹም እዩ። እሞ ነዚ ክብሎም ከሎ ጎይታ ሲ ብዙሓት ኣመኑ ኢሉ። ግናኸ ካብ ንኣምላኽሲ ክብሪ ናይ ሰብ ኣብሊጾም ስለ ዝፈተውሲ፣ ካብ ቤት ጸሎቶም ምእንቲ ከይሰግዎም ብሰሪ ፈሪሳውያን ኣየግሃድዎን። ካብ ከምዚ ዓይነት የምሓረና። ተሓቢእኻ ምእማን የለን። እምነትና ግህዲ፣ እምነትና ድማ ግልጺ ክኸውን ኣለዎ። ኣብ ኣፍ ሞት ይኹን ኣብ ኣፍ ስሕለት፣ ኣብ ግዜ መከራ ይኹን ኣብ ግዜ ራህዋ፣ ኣብ ቅድሚ ነገስታት ይኹን ኣብ ቅድሚ ሓያላት፣ እምነትና እንታይ ክኸውን ኣለዎ? ግሁድ ክኸውን ኣለዎ። ብዙሓት ኣሚኖም ይብል ኣሎ፣ ግን ካብ መኳንንቲ እባ ካብ ፈሪሳውያን ስለ ዝፈርሑ፣ ካብ ናይ ኣምላክ ክብርስ ናይ ሰብ ድማ ኣብሊጾም ስለ ዝፈተዉ፣ ካብ ቤት ጸሎቶም ድማ ከይሰጉዎም። እዋእ፣ ኣብ ቤት ጸሎት መጺኻ ንመን ክትረክብ ዲኻ ትመጽእ? ከይኣመንና ናብ ቤት ጸሎት ተመጺና፣ እንታይነት ክርስቶስ ከይፈለጥና ናብ ቤት ኣምላኽ ተመጺና፣ ኣብ ቤት ጸሎት ምምጻና እንታይ እዩ? ከንቱ እዩ። እሞ ብርሃን ኣብ ማእኸልኩም ኣሎ፣ ጸልማት ከየርከበኩም ብብርሃን ተመላለሱ። ኣብ ወንጌል ዮሃንስ ምዕራፍ 11 ቁጽሪ 9ን ቁጽሪ 10ን ድማ፣ ኢየሱስ ከኣ መዓልትስ 12 ሰዓት ደይኮነትን? እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን። እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ ኢሉ መለሰሎም። መዓልትሲ 12 ሰዓት ደይኮነትን? እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን እዩ። ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ ኢሉ መለሰሎም። እሞ ሎሚ ኣነን ንስኻትኩምን ኣየኖት ኢና? እቶም ብመዓልቲ ዝኸዱ ብርሃን እዛ ዓለም እዚኣ ዝርእዩ ዘይዕንቀፉ ዲናስ፣ ዋላ እቶም ብለይቲ እንኸይድ ብርሃን ስለ ዘይብሉ እንዕንቀፍ ሰባት ኢና? መን ኢና ንሕና ሎሚ? ኣነ መን እየ ክንብል ይግብኣና። እዚ ቃል እዚ ንዓይ እሞ ኣነ ኣብ ብርሃን ዶ ኣለኹ? ብዘይ ዕንቅፋት ዶ እመላለስ ኣለኹ? ዋላስ ብጸልማት ብለይቲ ክርስቶስ ብርሃን ዘይብሉ ይጓዓዝ ይዕንቀፍ እየ ዘለኹ ኢልና ሕጂ ነብስና ክንሓትት ይግብኣና። ኣብ ጸልማት ንጓዓዝ ተሊና፣ ናብ ንኸዶ ዘይንፈልጥ ተሊና፣ ሕጂ እንታይ ክንገብር ይግብኣና? ካብቲ ግብሪ ዲያብሎስ ናይ ጸልማት ወጺና፣ ናብቲ ናብ ብርሃን ዝዕድመና ዘሎ፣ ናብቲ ብርሃን ዝኾነ ክርስቶስ መጺና፣ ብብርሃን ክንመላለስ ይግብኣና። ኢየሱስ ከኣ መዓልትስ 12 ሰዓት ደይኮነትን? እቲ ብመዓልቲ ዝኸይድ ብርሃን እዛ ዓለም እዚኣ ዝርኢ ስለ ዝኾነ ኣይዕንቀፍን፣ እቲ ብለይቲ ዝኸይድ ግና ብርሃን ስለ ዘይብሉ ይዕንቀፍ እዩ ኢሉ መለሰሎም። እሞ ብሓጢኣት ዝተዓንቀፍና፣ ብሕማቕ ነገር ዝተዓንቀፍና፣ ሎሚ ካብቲ ጉዕዞ ጸላም ወጺና ብርሃን እዛ ዓለም እዚኣ ክንርኢ ስለ ከይንዕንቀፍ እዩ ጎይታ ሕጂ እውን ዝመኽረና ዘሎ። ኣብ ትንቢት ኤርምያስ ምዕራፍ 13 ቁጽሪ 16 ከም ዝብለና፣ እግዚኣብሄር ከይጸልመተ፣ ኣብቲ ዝጸልመተ ኣኽራን ከኣ ኣእጋርኩም ከይሰናኸላ፣ ነቲ እትጽበይዎ ብርሃን ድማ ድነ ሞት ከይገበራ፣ ናብ ድቕድቕ ጸልማት እውን ከይለወጣ ከሎስ፣ ንእግዚኣብሔር ኣምላክኩም ክብሪ ሃቡ። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። እግዚኣብሔር ከይጸልመተ፣ ኣብቲ ዝጸልመተ ኣኽራን ከኣ ኣእጋርኩም ከይሰናኸላ፣ ነቲ እትጽበይዎ ብርሃን ድማ ድነሞት ከይገብራ፣ ናብ ድቕድቕ ጸልማት እውን ከይለወጣ ከሎ፣ ንእግዚኣብሔር ኣምላክኩም ክብሪ ሃቡ። ኣብ ጸልማት ኮይንና፣ ኣብ ድነመት ኮይንና ንእግዚኣብሔር ክብሪ ክንህብ ኣይንኽእልን ኢና። ንእግዚኣብሔር እንታይነቱ ክንገልጽ ኣይንኽእልን ኢና። ናይ እግዚኣብሔር ድማ ክንከውን ኣይንኽእልን ኢና። እሞ ከይጸልመተ ከሎ፣ ኣብቲ ዝጸልመተ ኣእጋርኩም ከይሰናኸላስ፣ ነቲ እትጽበይዎ ብርሃን ድማ ድነሞት ከይገበራ፣ ናብ ድቕድቕ ጸልማት እውን ከይለወጣ ከሎስ፣ ብብርሃን እናተመላለስኩም እንታይ ግበሩ? ንእግዚኣብሔር ክብሪ ሃቡ ይብል ኣሎ። እሞ ንእግዚኣብሔር ካብ ክብሪ ምሃብ ዝዓቢ እንታይ ኣሎ? ንእግዚኣብሔር ተኽበርና ንሕና ኢና እንኸብር። ንእግዚኣብሔር ተኣመንና ንሕና ኢና እንጥቀም። ብብርሃን እንተተመላለስና እውን እቲ ረብሓ ንዓይ ንዓኻትኩም እዩ እሞ፣ ነዚ ዝንገረና ዘሎ ቃል ከነስተብህለሉ ይግብኣና። ሃዋርያ ጳውሎስ እውን ናብ ሰብ ኤፌሶን መልእኽቱ ምዕራፍ 5 ቁጽሪ 8 ክሳብ 10 ከም ዝብለና፣ ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ነርኩም ኢኹም እሞ፣ ብጎይታ ግና ሕጂ ብርሃን ኢኹም። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። እዚ ቃልሲ ክጥዕም፣ ዝያዳ እቲ ቃል ምጥዓሙ ግን መዓስ እዩ? ክትነብረሉ ከለኻ እዩ ድማ ጥዑም። ፍረ ብርሃንስ እንታይ ይብል ኣሎ? ብሰናይ ዘበለን ብጽድቅን ብሓቅን እዩ ኢሉ። እሞ ብብርሃን ንመላለስ ተሊና፣ ካብቲ ብብርሃን እንመላለሱ ፍረ ድማ እንታይ ይብል ኣሎ? ሰናይን ጽድቅን ሓቅን እዩ ይብል ኣሎ። ሎሚ ኣባይ ኣባኻትኩም ሰናይ ዘበለ፣ ጽድቂ ዘበለ፣ ሓቂ ዘበለ ክረአ እንተ ደኣ ኮይኑ፣ ብምንታይ ንሕና ክንረአ ኣለና? ኣብ ብርሃን ክንረአ ኣለና። ኣብ ብርሃን ክንጓዓዝ ኣለና። ኣብ ብርሃን ድማ ክንመላለስ ኣሎና። ቀደም እንታይ ነርኩም ኢኹም? ጸልማት ነርኩም ኢኹም። ክብሪ ንኣምላኽ ይኹን። ትማሊ ቀደም ኣበይ ነርካ ዘይብል ኣምላኽ፣ ሕጂ ኣበይ ኣለኻ ኢሉ ዝሓትት ኣምላኽ፣ ቀደም ጸልማት ነርኩም ኢኹም፣ ብጎይታ ግና ሕጂ እንታይ ኢኹም ኢለና ኣሎ? ብርሃን ኢኹም። ክብሪ ንኣምላኽ ይኹን። ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ድማ ተመላለሱ። ንጎይታ ዘሐጉሶ፣ ንጎይታ ደስ ዘብሎ እናመርመርና ከም ደቂ ብርሃን ኮይንና ክንመላለስ፣ ኣዒንትና ክበርህ፣ ልብና ከስተውዕል፣ ጎይታ ብርሃን ክርስቶስ ንዓይ ንዓኹም ባዕሉ ይሓግዘና። ኣብዛ ሎሚ ሓወና ዲያቆን ሮቤል ምስማክ ዝገበረልና መዝሙር ዳዊት፣ መዝሙር 139 ቁጽሪ 12፣ ንዓኻ ጸልማት እኳ ኣይጽልምተካን፣ ለይቲ ከም መዓልቲ ትበርህ፣ ጸልማትን ብርሃንን ንዓኻ ሓደ እዮም ኢሉ። ኣብ ጸልማት ኮይንና እንገብሮ ንክርስቶስ ኣይጽልምቶን እዩ። ለይቲ እንብሎ ንክርስቶስ መዓልቲ እዩ። ጸልማት ንብሎ ንክርስቶስ ድማ ብርሃን እዩ። እሞ ኣብ ጸልማት እየ ዘለኹ እንተበልና ንዕኡ ይጽልምቶን እዩ። ብለይቲ ኮይንና ድማ ካልእ ተገበርና ንዕኡ ለይቲ መዓልቲ እያ። ጸልማትን ብርሃንንሲ ንዓኻ ሓደ እዮም። እሞ ኣብ ክንዲ ግብሪ ጸልማት፣ ኣብ ክንዲ ግብሪ ለይቲ፣ ግብሪ መዓልቲ፣ ግብሪ ብርሃን ክንገብር ኢና ንድለ ዘሎና። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርከበኩም ብብርሃን ተመላለሱ። ኣምላኽና ዕድመን ጥዕናን ሂብና ዘሎ፣ ኣምላኽና ሰዓትን መዓልትን ሂብና ዘሎ ንምንታይ እዩ እንተ ደኣ ኢልና፣ ብብርሃን ክንመላለሰሉ፣ ካብ ግርብ ጸልማት ክንርሕቐሉ፣ ነቲ ብርሃን ዝኾነ ኣምላኽ እናኣገልገልና ንዕኡ ድማ ክብሪ ክንህበሉ እዩ። ኣብ ወንጌል ዮሃንስ ምዕራፍ 7 ቁጽሪ 33፣ ስለዚ ኢየሱስ፣ "ጌና ቁሩብ ዘመን ምሳኻትኩም እየ፣ ናብቲ ዝለኣኸኒ ከኣ ክኸይድ እየ።" ስለዚ ኢየሱስ፣ "ጌና ቁሩብ ዘመን ምሳኻትኩም እየ፣ ናብቲ ዝለኣኸኒ ከኣ ክኸይድ እየ።" እሞ ነቲ ቁሩብ ዘመን እንታይ ኢና ክንገብሮ ንድለ ዘለና? እንታይ ክንኮነሉ እዩ ኣምላኽና ዝደልየና ዘሎ? እንታይ ክንገብረሉ እዩ ኣምላኽና ዝደልየና ዘሎ? ግብሪ ብርሃን ክንገብረሉ፣ ክንንስሓሉ፣ ክንቆርበሉ፣ ክንጸመሉ፣ ክንጽልየሉ፣ ክንፋቐረሉ፣ ብሰላም ክንነብረሉ። እቲ ኣብ ገላትያ ምዕራፍ 5 ቁጽሪ 22 ፍረ መንፈስ ኢሉ ዘርዚርዎ ዘሎ ንኹሉ ድማ ክንገብረሉ እዩ ተዋሂብና ዘሎ። እሞ ኣቦታት፣ ኣዴታት፣ ኣሕዋት፣ ኣሓት፣ ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርከበኩም ብብርሃን ተመላለሱ። እቲ ልዕሊ 200 ዓመት ዝገበረ ስምዖን ኣረጋዊ ንክርስቶስ ተወሊዱ ምስ ረኣዮ፣ ልደት ክርስቶስ ምስ ረኣየ፣ ንክርስቶስ ድማ ክሓቕፎ ከሎ፣ ኩሉ ግዜ ኣብታ ወንጌል ሉቃስ ናይ ሰዓት 6 ጸሎትና እነንብባ፣ ምዕራፍ 2 ወንጌል ሉቃስ ቁጽሪ 23፣ "ወጎይታይ፣ ነቲ ንምብራህ ኣህዛብ ብርሃን ንህዝብኻ እስራኤል፣ ነቲ ንምብራህ ኣህዛብ ብርሃን ንህዝብኻ እስራኤል እውን ክብረት ምእንቲ ክኸውን፣ ኣብ ቅድሚ ኩሉ ህዝቢ ዘዳለኻዮ ምድሓንካ ኣዒንተይ ካብ ረኣያስ፣ ሕጂ ከምቲ ዘረባኻ ንባርያኻ ብሰላም ተፋንዎ ኢኻ" በለ። "ወጎይታይ፣ ነቲ ንምብራህ ኣህዛብ ብርሃን ንህዝቢ እስራኤል እውን ክብረት ምእንቲ ክኸውን ዘዳለኻዮ ኣብ ቅድሚ ኩሉ ህዝቢ ምድሓንካ ኣዒንተይ ካብ ረኣያስ፣ ሕጂ ንዘረባኻ ብሰላም ተፋንዎ ኢኻ" በለ። ክፋኖ ዝደሊ ደሎ ካባና ዝደልያ የብልናን። እንታይ ስለ ዝኾንና? ስለ ዘይተዳለና። እንታይ ስለ ዝኾንና? ግብሪ ብርሃን ስለ ዘይገበርና። እንታይ ስለ ዝኾንና? ኣብቲ ጎደና ብርሃን ድማ ዘይንጓዓዝ ስለ ዘለና። እሞ ኣምላኽና ክመጽእ እዩ። ኣብ ናይ ብርሃን ዶ ኣብ ናይ ጸልማት፣ ከም መዓልቲ ዶ ከም ደቂ ለይቲ፣ ከመይ ኮይንና ክንጸንሖ፣ ከመይ ኮይንና ድማ ይርእየና ኣሎ። ሕጂ እዚ ተዋሂብና ዘሎ ዕድመ ብርሃንን ጸልማትን፣ መዓልትን ለይትን፣ ጽድቅን ሓጢኣትን ፈሊና ምእንቲ ክንሪኦሉ እሞ፣ ኣብ ክንዲ ጸልማት ብርሃን፣ ኣብ ክንዲ ደቂ ለይቲ ደቂ መዓልቲ፣ ኣብ ክንዲ ደቂ ሓጢኣት ድማ ደቂ ጽድቂ ክንከውን፣ እቲ ጎይታ ብርሃን ዝኾነ ኣምላኽና ብብርሃን ክንመላለስ ንዓይ ንዓኻትኩም ንኹልና ይርድኣና። ጎደለና መሊኡ ናብ ብርሃኑ ንኽንመጽእ እሱ ይሓግዘና። ብርሃን ኣብ ማእኸልኩም ኣሎ እሞ፣ ጸልማት ከየርከበኩም ብብርሃን ተመላለሱ። ጉዕዞና ጉዕዞ ብርሃን፣ ምምልላስና ምምልላስ ብርሃን ክኸውን እግዚኣብሔር ኣምላኽና ፍቓዱ ይኹነልና። ስለ ቃሉ እግዚኣብሔር ኣምላኽና ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ኣምላኽ ኩሉ ጸሎትኩም ጽን ኢሉ ይስማዕ። ስለ ኩሉ እግዚኣብሔር ምስጋና ይብጽሓዮ። በቦና በበይ ቀሺ ወልደ ትንሳኤ ገይሩ ዝመሃረና፣ ተስፋ ዝሃበና፣ ዘለበመና፣ ዝገንሓና፣ ዝገሰጸና፣ ንድሕነት ንንስሓ ዝጸውዓና ልዑለ ባህሪ ፈጣሪና ናይ ባህሪ ምስጋና ይብጽሓዮ። ነቦና ነበይ ቀሺ ወልደ ትንሳኤ እውን ስለቲ ዝመገቡና ቃለ እግዚኣብሔር ቃለ ሕይወት የስምዓልና። እቶም ድሒርና ዝመጻና፣ እቶም መዘከሪ ዘይሓዝና ንመዘከሪ፣ እቶም መዘከሪ ሒዝና ዝመዝገብናዮ ኸዓ ንምርግጋጽ፣ ወንጌል ዮሃንስ ምዕራፍ 12 ቁጽሪ 35፣ ንቑሩብ መዓልቲ ብርሃን ኣብ ማእከልኩም ኣሎ፣ ጸልማት ከየርከበኩም ብርሃን ከለኩም ኣብ ብርሃን ተመላለሱ። እቲ ብጸልማት ዝመላለስ ናብ ዝኸዶ ኣይፈልጥን። ንቑሩብ መዓልቲ ብርሃን ኣብ ማእከልኩም ኣሎ። እዚ ነቶም ዘለለይዎ፣ ነቶም ዝዓይሉ ዘለዉ ንተስፋ፣ ነቶም ዘየለለይዎ ንምብርባር እቲ ቀዳማይ ጻዋዒት ኣምላኽ እዩ። እቲ ካልኣይ ከቢድ መጠንቀቕታ ኸዓ እሶም ዘይረኣይዎ፣ ጸልማት ኣብ ጥቕኦም ነይሩ፣ ጸልማት ኣብ ጥቓና ኣሎ። ጸልማት ከየርከበኩም ከሎ ብብርሃን ተመላለሱ። እቲ ሳልሳይ ከኣ ውጽኢት ናይ ጸልማት እንታይ ምዃኑ ከረድኣና፣ እቲ ብጸልማት ዝመላለስ ናበይ ከም ዝኸይድ ኣይፈልጥን እዩ። ንቑሩብ መዓልቲ ብርሃን ኣብ ማእከልኩም ኣሎ እዩ። ጸልማት ከየርከበኩም፣ እቶም ትማሊ ምሳና ዝነበሩ ነዛ መዓልቲ ከምዚ ከም ትኸውን ኣይፈለጥዋን። እዞም ሕጂ ዘለና ነቲ ድሕሪ ደቓይቕ ዝኸውን ክንፈልጦ ኣይንኽእልን። ስለዚ ጸልማት ከየርከበኩም፣ ሓሶት ጸልማት እዩ፣ ጽልኢ ጸልማት እዩ፣ ሻራ ጸልማት እዩ፣ ትዕቢት ጸልማት እዩ። ኩሉ ግብሪ ሰይጣን ጸልማት እዩ። ብርሃን ኣብ ማእከልኩም ኣሎ። ነቲ ኣብ ማእከሎም ዘሎ ብርሃን ዘይኮነ፣ ነቲ ዝመጽእ ዘሎ ጸልማት ይነብርዎ ስለ ዝነበሩ፣ ሽዑ ንዕኦም ሎሚ ንዓና ብርሃን ኣብ ማእከልኩም ኣሎ እዩ። እዚ ግዜ እዚ ግዜ ምሕረት ኣምላኽ፣ ግዜ ንስሓና ናብ ኣምላኽ ንምለሰሉ፣ ጾርና ናብ ኣምላኽ ብንስሓ ነራግፈሉ ናይ ብርሃን ግዜ፣ ናይ ምሕረት ግዜ፣ ናይ ንስሓ ግዜ እዩ። እቲ ዝመጽእ ደቓይቕ ግን ናይ መን ምዃኑ ኣይንፈልጥን ኢና። ቃል እግዚኣብሔር ግን በቦና ገይሩ፣ ብርሃን ከለኩም ኣብ ብርሃን ተመላለሱ። እዚ ብርሃን እዚ ንቑሩብ መዓልቲ ዝጸንሕ ብርሃን ምረጹ፣ ከመይ ኣብ ጸልማት ዝመላለስ ናበይ ከም ዝኸይድ ኣይፈልጥን እዩ። ኣብ ቃል እግዚኣብሔር እቶም ብጸልማት ዝወድኡ ብዙሓት ቁጽሪ ዘይብሎም ቃል እግዚኣብሔር ንዓና ንመለበሚ ዝጸሓፈልና ሓደ ካብኦም ይሁዳ እዩ። ይሁዳ ናበይ ይኸይድ ከም ዝነበረ ኣይፈለጠን። ኣብ መወዳእታ ግን ንጹህ ደም የሕሊፈ ሂበ እንኩሞ ገንዘብኩም ምስ በሎም፣ ንሕና እቲ ዝደለናዮ ረኺብና፣ ንዓኻ ኸኣ እቲ ዝደለናዮ ሂብናካ ኢና፣ ኣይንፈልጥን ኢሎም። ይሁዳ እታ ናይ ንስሓ ግዜ ከይበጽሓ ጸልማት ኣርኪባቶ እዩ። እዚ ኩሉ ንዓና ንመለበሚ እዩ ዝተጻሕፈ። ስለዚ ግብሪ ብርሃን ማለት እንታይ ማለት እዩ? ኣብ ብርሃን ተመላለሱ ማለት እንታይ ማለት እዩ? ኣቦና ኣብቲ ዝቐጸለ ጥቕሲ ኣብ ኤርምያስ 13 ቁጽሪ 16 ንእግዚኣብሔር ክብሪ ሃብዎ እዩ። ድቕድቕ ጸልማት ከይመጸ ከሎ ንእግዚኣብሔር ክብሪ ሃብዎ፣ ንእግዚኣብሔር ብንስሓ ክብሪ ሃብዎ፣ ንእግዚኣብሔር ብትሕትና ክብሪ ሃብዎ፣ ንእግዚኣብሔር ብትዕግስቲ ፍቕሪ ሃብዎ፣ ንእግዚኣብሔር ክብሪ ሃብዎ። እዚ እዩ ኣብ ብርሃን ምምልላስ ይብለና ኣሎ እግዚኣብሔር በቦና በበይ ቀሺ ወልደ ትንሳኤ ገይሩ። ኣብ ብርሃን ምምልላስ ማለት እንታይ ማለት እዩ? ደጊሞም ኣቦና ኣብ ኤፌሶን ምዕራፍ 5 ቁጽሪ 8ን 10ን ኣብ ብርሃን ምምልላስ ማለት ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ስለዚ ንጎይታ ኢየሱስ ክርስቶስ ዘሐጉሶ እናመርመርኩም ከም ደቂ ብርሃን ኮንኩም ተመላለሱ። ንስጋ ዘሐጉስ፣ ንዓለም ዘሐጉስ፣ ንሰይጣን ዘሐጉስ ዘይኮነስ ንጎይታ ዘሐጉሶ እናመርመርኩም። ስለዚ ኣብ ብርሃን ምምልላስ ማለት ደቂ ብርሃን ምዃን ማለት ንኣምላኽ ዘሐጉሶ እናመርመርኩም። እዚ ክዛረቦ ዝደሊ ዘለኹ ንኣምላኽ የሐጉሶ ድዩ? እዚ ዝሓስቦ ዘለኹ ንኣምላኽ የሐጉሶ ድዩ? እዚ ክገብሮ ሓሲበዮ ዘለኹ ንኣምላኽ የሐጉሶ ድዩ? ንዓይ የርብሕ ድዩ? ፍረ ጽድቂ ድዩ? ግብረ ብርሃን ድዩ? ንኣምላኽ ዘሐጉሶ እናመርመርኩም እዩ። ስለዚ ነዚ ዘይንዓዪ እንተ ደኣ ኾይንና ግን ኣቦና ካብቲ ናይ ሎሚ መዝሙር፣ ካብ ኣምላኽ ክንሕባእ ስለ ዘይንኽእል፣ ጸልማት ካብ ኣምላኽ ክስውረና ስለ ዘይክእል፣ ንዓኻስ ጸልማት እኳ ኣይጸልምተካን፣ ለይቲ ከም ብመዓልቲ ትበርህ፣ ጸልማትን ለይትን ብርሃንን መዓልትን ንዓኻ ለይትን መዓልትን ሓደ እዩ፣ ንስኻስ ብጸልማት እኳ ከም መዓልቲ ትበርህ ኢልዎ ኣቦና ዳዊት። ዝወዓለ ይንገርካ ከም ዝብልዎ ኣቦናት፣ ነቲ ተሓቢኡ ዝገበሮ፣ ነቲ ብስውር ዝገበሮ፣ ሰብ ኣይፈልጥን ኢሉ ዝገበሮ፣ ንስኻ ውሻጠ ኣብ ጸልማት ጌርካዮ፣ ኣነ ግና ኣብ ዝባን ናሕሲ ከም ዝፍጸም ክገብሮ እየ እዩ። ስለዚ ነቲ ኩሉ ውጽኢት ሓጢኣት ኣስተማቒሩ ብንስሓ ምስ ተመልሰ፣ ንዓኻስ ጸልማት እኳ ኣይጸልምተካን፣ ለይትን መዓልትን ንዓኻ ሓደ እዩ፣ እስኻስ ብለይቲ ከም መዓልቲ ትበርህ እዩ። ኣብ ዮሃንስ ኣቦና ስዒቦም ወንጌል ዮሃንስ 7:33 ንቁሩብ ግዜ ምሳኻትኩም እየ። ሎሚ የእዳው እግዚኣብሔር ንዓና ንምቕባል ተዘርጊሐን ኣለዋ። የእዳው እግዚኣብሔር ተተዓጺፈን ግን ናይ ፍርዲ መንበር እዩ ዝዝርጋሕ። ስለዚ ኣብ መዓልቲ ፍርዲ ምሕረት ተወዲዩ፣ ንስሓ ተወዲዩ። ኣብ መወዳእታ ካብቶም ዝተመጎሱ ኣብነትና ኣቦና ኣብ ወንጌል ሉቃስ ምዕራፍ 2 29 ክሳብ 32፣ ኦ ጎይታይ፣ ነቲ ምብራህ ኣህዛብ ብርሃን ንህዝብኻ እስራኤል ክብረት ክኸውን ዘዳለኻዮ የዒንተይ ካብ ረኣያ እዩ። እቲ ንብርሃን ኣህዛብ ንኽብረት እስራኤል ዝኸውን ምድሓንካ ኣዒንተይ ካብ ረኣያስ ሎሚ ንባርያኻ ብሰላም። ስለዚ እቶም ኣብ ብርሃን ዝተመላለሱ ጉዕዞኦም ወዲኦምሲ ዝሃብካኒ ግብሪ ወዲኤ ሎሚ ይኣኽለኒ ዝበሉ ኣብነት ከም ስምዖን ክንወስድ፣ ኣብ ብርሃን ክንመላለስ ደጊሞም ደጋጊሞም ኣቦና ክምህሩና ከለብሙና ጸኒሖም እሞ ኣብ ብርሃን ክንመላለስ ናይ እግዚኣብሔር ቅዱስ ፍቓድ ይኹነልና። ነቦና ስለቲ ዝመገቡና ቃል እግዚኣብሔር ቃለ ሕይወት የስምዓልና። ነቲ በቦና በበይ ቀሺ ወልደ ትንሳኤ ገይሩ ዝጽውዓና ዘሎ፣ ዘለበመና፣ ዝገናሓና፣ ተስፋ ዝሃበና ልኡለ ባህሪ ፈጣሪና ኸኣ ናይ ባህሪ ምስጋና ይብጽሓዮ። ጽን ኢልኩም ስለ ዝሰማዕኹምና፣ ኣብ ትገብርዎ ጸሎት ኩሉ እግዚኣብሔር ይስማዕኹም። ስለ ቃላቱ እግዚኣብሔር ዝተመስገነ ይኹን። ጸጋ ጐይታናን መድሓኒናን የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ኣብ ጽርሃ ጽዮን ኣብ ልዕሊ ቅዱሳን ኣቦታትና ሃዋርያት ከም ዝወረደ፣ ሕጂ እውን ኣብ ልዕሊ ኩልና ዕጽፍን ድርብን ኮይኑ ይረድ። ስለ ቃላቱ እግዚኣብሔር ዝተመስገነ ይኹን። ኣሜን። ቃለ ሕይወት ይስማዓና። በስመ አብ ወወልድ ወመንፈስ ቅዱስ፣ ወመንፈስ ቅዱስ። ምስጋና ይኹኖ መድኃኔ ክርስቶስ፣ መድኃኔ ክርስቶስ። ብስም ቅዱስ ስምካ ብንጹሕ ሕሊና፣ ብንጹሕ ሕሊና ኣብ ዙርያ መቕደስካ ንርከብ ኣሎና፣ ንርከብ ኣሎና። ልደት ቤተልሔም፣ ጥምቀት ዮርዳኖስ፣ ጥምቀት ዮርዳኖስ፣ ሃይማኖት ተዋህዶ፣ ድሕነት ሥጋ ነፍስ፣ ድሕነት ሥጋ ነፍስ። በጃ ኩሉ ዓለም፣ መስዋዕቲ ድሕነትና፣ መስዋዕቲ ድሕነትና፣ ክርስቶስ ቃል ኣምላኽ፣ በጊዕ ፋሲካና፣ በጊዕ ፋሲካና። ጎይታ ጎይቶት ልዑል፣ ክርስቶስ ፈጣሪ፣ ክርስቶስ ፈጣሪ፣ ምስጋና ይብጻሕካ ብሰማይ ብምድሪ፣ ብሰማይ ብምድሪ። እምነትና ንምጽናዕ ባዕልኻ ርድኣና፣ ባዕልኻ ርድኣና። መንፈስካ ብምልኣኽ ባርኽ ጉባኤና፣ ባርኽ ጉባኤና። ወሃቢ ሕይወት ጸጋ ዘእምጸጋ፣ ጸጋ ዘእምጸጋ። ኣሜን ሃሌሉያ፣ ኣልፋ ኦሜጋ፣ ኣልፋ ኦሜጋ። እግዚኦ ስምዓኒ ናብ ጸሎተይ ኣድህብ፣ ስቓይ ትበል ብብኽያተይ። እግዚኦ ስምዓኒ ናብ ጸሎተይ ኣቕልብ፣ ስቓይ ትበል ብብኽያተይ። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ስደተኛ እየ ትሕቲ ጽላልካ ጋሻ፣ ከምቶም ኣቦታተይ ኩሎም። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። ከምቲ ንዘኬዎስ ኣብ ቤተይ ምጻኒ፣ ብዓይኒ ምሕረት ጠምተኒ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። እንተ ጠመትካዮ የሱስ ኣብ መስቀሉ፣ ትድሕን ኢኻ በቲ ቁስሉ። በኣእላፋት ቅዱሳን ተኸቢብካ፣ ቅዱስ ቅዱስ እናበሉ ክሰግዱልካ፣ ብምሉእ ሓይሎም ክምብርከኹ ኣብ ቅድሜኻ፣ ብጥዑም ደሃዮም ዜማ የዝይሙልካ። ንሕና እውን ኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። በኣእላፋት ቅዱሳን ተኸቢብካ። ቅዱስ ቅዱስ እናበሉ ክሰግዱልካ። ብምሉእ ሓይሎም ክምብርከኹ ኣብ ቅድሜኻ። ብጥዑም ዝደሃዮም ዜማ የዝይሙልካ። ንሕና እውን ኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። በኣእላፋት ቅዱሳን ተኸቢብካ። ቅዱስ ቅዱስ እናበሉ ይሰግዱልካ። ብምሉእ ሓይሎም ይንብርከኹ ኣብ ቅድሜኻ። ብጥዑም ዝደሃዮም ዜማ የዝይሙልካ። ንሕና እውን ኣምላኽና ነኽብረካ። ፍግም ኢልና ንሰግድ ኣብ ቅድሜኻ። ኣንታ ንስኻስ እምበር ዓቢ ኢኻ። ኣብ ሰማይን ኣብ ምድርን ምልኪ ኣሎካ። ኣብ ሰማይን ኣብ ምድርን ምልኪ ኣሎካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ነፍሰይ ናብ ኣምላኽ የማዕቁባ፣ ኣእዳወይ የልዕል ናባኻ። ካብ ምቕማጠይ ተንሲኤ፣ ኣብ ቅድሜኻ ተደፊኤ፣ ኣምላኽ ኢኻ እሞ የምልኸካ፣ ንጉስ ኢኻ እሞ የንግሰካ። ዝማሬና ዝማሬ መላእክቲ ተቐበልካ ተቐበለና። ኣሜን። ሕጉስ ተሎ ይዘምር፣ ጸቦ ተሎ ድማ ይጸሊ ኢልካና ኢኻ እሞ፣ ኣብ ሓጎስና ሓጎስ ካባኻ ምዃኑ ፈሊጥናን ተረዲእናን ብመዝሙር ከነመስግነካ ኣመስገንቲ ግበረና። ኣሜን። ተጨነቐና፣ እንተጸበበና ድማ እምነትና ክጎድል፣ ተስፋ ክንቆርጽ ዘይኮነስ፣ ብእምነት ናባኻ ቀሪብና ብጸሎት ክንነቅሕ ድማ ሓይሊ ሃበና። ኣሜን። ቅዱስ እግዚኣብሔር ኣምላኽና፣ ሰይጣን ዘጨንቕ፣ ሰይጣን ዘሰንብድ ኣብ ቅድሜና ክቕርበልና ይኽእል እዩ። ጭንቅና፣ ምስንባድና ብጸሎት ብእምነት እንተነቒሕና ግና ንኹሉ ክንስዕሮ፣ ንኹሉ ክንሓልፎ ንኽእል ኢና እሞ እግዚኣብሔር ኣምላኽና እምነት ዝያዳ ወስኸና። ኣሜን። ኣብ እምነት ክንጸንዕ ድማ መንፈስ ቅዱስ ካልኢካ ሓይሊ ሃበና። ኣሜን። ብዘይ ናትካ መንፈስ ቅዱስ፣ ብዘይ ናትካ መሪሕነት፣ ብዘይ ናትካ ሓይሊ ሓንቲ ክንገብር ኣይንኽእል ኢና እሞ፣ ኩሉ ግዜ መንፈስካ ተመራሕና፣ ብሓይልኻ ተደገፍና ግበረና። ኩሉ ዘብጻሕናዮ ጸሎት፣ ተማህለልናዮ ምህለላ ድማ ኣብ ቅድሜኻ ዓሪጉ፣ እስ ኣብ ቅድሜኻ ተሰሚዑ፣ እስኻ እትሪኦ፣ እስኻ እትቕበሎ ግበረልና። ተቐቢልካ፣ ሰሚዕኻ፣ ርኢኻ ድማ ኩሉ ኩነታትና ዝቕይር፣ ዝያዳ ኩሉ ድማ ብሓጢኣትና ረቲዑ ናባኻ ዘቕርብ ግበረልና። ንምድራዊ ጥራሕ ከይንልምን፣ እንታይ ደኣ ዝያዳ ንሰማያዊ፣ ንግዝያዊ ዘይኮነ ክንደሊ፣ እንታይ ደኣ ዝያዳ ንዘለዓለማዊ ክንደሊ እስኻ ሓግዘና። እቲ ናይ ስጋ፣ እቲ ናይ ምድሪ ንሕጂ እዩ። እቲ ናይ መንፈስ፣ እቲ ናይ ነብሲ ግና ንዘለዓለም እዩ እሞ እግዚኣብሔር ኣምላኽና ናባኻ ናብ ዘለዓለማዊ ኣምላኽ ክንጥምት ብርሃን ኢኻ እሞ በቲ ትበና ብርሃን ክንመላለስ ድማ እስኻ ሓግዘና። ደቂ ጸልማት ዘይኮነ ደቂ ብርሃን ግበረና። ደቂ ለይቲ ዘይኮነ ድማ ደቂ መዓልቲ ኮይንና ክንመላለስ እስኻ ሓግዘና። ሕማም ኣርሕቐልና። ውግእን ወረ ውግእን ኣቑሪርካ ሰላም ሃበና። ኣብ ሓዘን ዘለዉ ጸናንዓልና። ሓሚሞም ዘለዉ ኩሎም ኣስማቶም ትፈልጦም፣ ኣበይ ከም ዘለዉ እውን ትፈልጥ ኢኻ እሞ ስቓዮም ኣቕልል፣ ሕማሞም ፈውስ። ጾምና ባሪካ ቀዲስካ ብርሃነ ልደትካ ብሰላም ኣብጽሓና። ካብ ኣቦና ኣቡነ ኣረጋዊ ጻድቕ በረኸት ረድኤት ክፈለና። ነብሳተ ኣግብርቲከ የማነ ብርሃን ዮናስ ናይ ነብሲ ዕረፍቲ ሃበልና። ኣብ ሓዘን ዘለዉ ኩሎም ድማ ኣጸናንዓልና። ሰላማዊት መዓልቲ ውዒልካና ኢኻ ነመስግነካ። ሰላማዊት ለይቲ ድማ ኣሕድረና። ኣብ ሰማያት ትነብር ኣቦና፣ ስምካ ይቀደስ፣ መንግስትኻ ትምጻእ፣ ፍቓድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን። ናይ ዕለት እንጀራና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም፣ በደልናን ኣበሳናን ሕደገልና፣ ካብ ክፉእ ኣድሕነና እምበር ኣብ ፈተና ኣይተእትወና። መንግስትን ሓይልን ክብርን ንዘለኣለም ናትካ እዩ እሞ ኣሜን። ኦ እግዝእትየ ማርያም፣ ብናይ ቅዱስ ገብርኤል መልኣኽ ሰላምታ ሰላም እብለኪ ኣለኹ። ብሕሊናኺ ድንግል ኢኺ፣ ብስጋኺ እውን ድንግል ኢኺ። ኣደ እግዚኣብሔር ጸባኦት ጎይታ ሰራዊት ሰላም እብለኪ ኣለኹ። ንስኺ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ኦ ምልእተ ጸጋ እግዚኣብሔር ምሳኺ እዩ፣ ኦ ፍስህቲ ደስ ይበልኪ። ሓጢኣትና ክሰርየልና ናብ ፍቱው ወድኺ ኢየሱስ ክርስቶስ ምእንታና ምሕረት ለምንልና። ኣሜን። ይፍታሕ ወይስረይ እግዚእነ ወአምላክነ መድኃኒነ ኢየሱስ ክርስቶስ ካህን ሊቀ ካህናት ሰራዬ ኃጢአት ደምሳሴ አበሳ ወልዱ ለብሩክ ከሳቴ ብርሃን አንትሙ አበው ካህናት ወአበው ዲያቆናት ዑራን ሳይሩክ ሕፃናት በበስምክሙ ኩኑ ፍቱሓነ ወንጹሓነ ይረስየነ ኩላን ሰማያት። እግዚኦ መሐረነ ክርስቶስ መልዓ 12። እግዚኦ መሐረነ ክርስቶስ፣ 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 እግዚኦ መሐረነ ክርስቶስ። ብዝሓለፈ መሓረና፣ ኣብ ዝመጽእ ድማ ሓልወና፣ ብኣቡነ መንፈስ ቅዱስ። በእንተ እግዝእትነ ማርያም መሐረነ ክርስቶስ መልዓ 12። በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም ክርስቶስ፣ በእንተ እግዝእትነ ማርያም መሐረነ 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 ክርስቶስ። ክብርን ምስጋናን ንኣምላኽ ይኹን። እግዚኣብሔር ይቀበሎ፣ ኣብ ሰማይ ይዕረግ። ኣሜን። ክብርን ምስጋናን ንኣምላኽ ይኹን።